በስመ አብ ወወልድ ወመንፈስ ቅዱስ አሐዱ አምላክ። ካብ መንበረ ሰላማ ከሳቴ ብርሃን ላዕለዋይ ቤተ ክህነት ኦርቶዶክስ ተዋሕዶ ቤተ ክርስቲያን ትግራይ ዝተወሃበ መግለጺ። መንበረ ሰላማ ከሳቴ ብርሃን ላዕለዋይ ቤተ ክህነት ኦርቶዶክስ ተዋሕዶ ቤተ ክርስቲያን ትግራይ ብዕሊ ካብ ዝጣየሽ ንድሓር ብርክት ዝበሉ ስራሕቲ ከም ዝተሰርሑ በብእዋኑ ብመግለጺ ቀሪቡ እዩ። እዚ እውን እንተኾነ መንበረ ሰላማ ከሳቴ ብርሃን ላዕለዋይ ቤተ ክህነት ኦርቶዶክስ ተዋሕዶ ቤተ ክርስቲያን ትግራይ እቲ ተሓንጊጥዎ ዝተለዓለ ዕላማ ራእይን ተልእኾን ንምስኻዕ ዝነፀሮም ትልምታት ንምፍጻም ኣብ ዝለዓለ መንፈሳዊ ተጋድሎ ይርከብ። ተልእኾታቱ ንምፍጻም ጸገማት ተየጋጠምዎን ማሕለኻታት ተየጓነፍዎን ማለት ግን ኣይኮነን። ብቐሊሉ ንዞም ዝስዕቡ ጸገማት ምግላጽ ይኣክል እዩ። ሓደ ብምኽንያት ዕፅዋን ክባን ዝተተሓዙ ትልምታት ንምፍጻም ኣዝዩ ወሳንን ኣገዳስን ዝኾነ ገንዘብ ብዘይምህላው ብሕፅረት በጀት ትልምታትና ብምልኣት ንምዕዋት ቅዱስ ፍሬምናጦስ ከሳቴ ብርሃን መንፈሳዊ ኮሌጅ ከይዲ ምምሃር ምስትምሃር ዘይምኽኣል፣ እቲ ኮሌጅ ንሰራሕተኛታቱ መሃያ መኽፋል ዘይምኽኣሉ፣ ንኹሎም ኣብነት መምህራን ገዳማትን ኣድላይ በጀት ዘይምህላው እቲ ቀዳማይ ዕንቅፋት እዩ። ካልኣይ ቤት ጽሕፈት መንበረ ሰላማ ላዕለዋይ ቤተ ክህነት ኦርቶዶክስ ተዋሕዶ ቤተ ክርስቲያን ትግራይ ብዝተማልአ መሳርሒ ዘይምምዕባል ርእሱ ዝኸኣለ ቤት ጽሕፈትን ሚድያን ዘይወነነ ምዃኑ። ሳልሳይ ብምርዳእ ይኹን ብዘይምርዳእ ኣብ ቀረባ እዋን ኣብ ናይ ግሊ ሚድያ ኣብ ፌስቡክን ካልኦት ማሕበራዊ ምትእስሳራትን ዝተሓላለፉ ዘለው ዝተዛውዑ ሓበሬታታትን ዝናፈሱ ዘለው ዘይስሩዕ ወረታትን ዝፈጥርዎ ዘለው ምጥርጣራት። ራብዓይ ኣብ ኦርቶዶክስ ተዋሕዶ ቤተ ክርስቲያን ኣስተምህሮ ካብ ኦርቶዶክስ ተዋሕዶ ቤተ ክርስቲያን ኣስተምህሮ ወፃኢ ዝኾኑ መናፍቃን ናይ ቅድስት ቤተ ክርስቲያንና ኣርማ ዝኾነ መጠምጠምያን ካባን መጋቢ ምስጢር ዲያቆን ዝብሉ ስያሜታት ቤተ ክርስቲያን ተጠቒሞም ኦርቶዶክሳዊ ዘይኮነ ኣስተምህሮ ብምትሕልላፎም ኣብ ምእመናን ስምባደ ኣብ ኣገልገልቲ ቤተ ክርስቲያን ድማ ቁጣዓ ፈጢሩ እዩ። ሓሙሻይ ትግራይ ካብ ጸላእቲ መሊዕ ሓራ ብዘይምውፅኣ ማለት ኣብ ዞባ ምዕራብ ትግራይ ሰቲት ሑመራ ሙሉእ ብምሉእ፣ ዞባ ሰሜን ምዕራብን ዞባ ደቡብን ብኸፊል፣ ዞባ ማእኸልን ዞባ ምብራቕን ድማ ዝተወሰኑ ወረዳታት ኣብ ትሕቲ ጸላእቲ ብምዃኖም ተመዛበልቲ ናብ መረበቶም ዘይምምላሶምን ሞትን ምፍንቓልን ይቕጽል ስለ ዘሎ ብፍላይ ድማ ሰራሕተኛታትን ሊቃውንትን ሃገረ ስብከት ዞባ ምዕራብ ትግራይ ሰቲት ሑመራ ክሳብ ሒዚ ኣብ ከቢድ ጸገም ምህላዎም እቶም መሊእና ዘይሰገርናዮም ጸገማት እዮም። ንሕና ጉባኤ ሊቃነ ጳጳሳትን ስራሕ ፈጸምትን ጉባኤ ሊቃውንትን መንበረ ሰላማ ከሳቴ ብርሃን ቤተ ክህነት ኦርቶዶክስ ተዋሕዶ ቤተ ክርስቲያን ትግራይ ካብ ዕለት 12 ክሳብ 13 መጋቢት 2015 ዓ.ም ብሓባር ኣብ ዘካድናዩ መደበኛ ኣኼባ ኣብ እዋናዊ ኩነታት ብዕምቆት ዘቲና እዚ ዝስዕብ ሓባራዊ መግለጺ ኣውፂና ኣለና። ሓደ እቲ ተፈጢሩ ዘሎ ሃዋህው ሰላም ተስፋ ዝህብ ምዃኑ ግልጽ እዩ። እንተኾነ ግና ኣብ ትግራይ ሕዚ እውን መሊኡ ሓራ ዘይወፀ ከባቢ ብምህላው ናብ መረበቱ ዘይተመለሰ ስደተኛ ስለ ዘሎ ኣብ ርእሲ እዙይ ድማ ጸገማትና ዘጋድድ ዕስለ ኣንበጣ ኣብ ሰሜን ምዕራብ ሽረ ተራእዩ ብምህላው ካብ ዘየድሊ ተግባራት ስጋ ተቆጢብና ክሳብ መወዳእታ ጾማ 40 ኣብ ዘለው መዓልታት ኩሎም ጸሎተ ምህላ ተጠናኺሩ ክካየድ ጻውዒት ነቕርብ። ክልተ ኣብ ወፃኢ ዘለው ማህበረ ካህናትን ማህበረ ምእመናንን ዳያስፖራ ወገናትና ሊቃነ ጳጳሳት ይመደቡልና ዝብል ሕቶ ዘቕረብዎ ይቅርታ ኣብ ወፃኢ ዘለው ማህበረ ካህናትን ማህበረ ምእመናን ዳያስፖራ ወገናትና ብፁዓን ኣበው ሊቃነ ጳጳሳት ይመደቡልና እንትብሉ ዘቕረብዎ ሕቶ ቅቡል ብምግባር ካብ ሎሚ ዕለት ጀሚሩ ሃዋርያዊ ኣገልግሎት ዝፍጽሙ ብፁዓን ኣበው ሊቃነ ጳጳሳት ተመዲቦም ምህላዎም ብዝለዓለ ተሓጓስ ክነበስር ንፈቱ። ሰለስተ ጉባኤ ሊቃነ ጳጳሳትን ስራሕ ፈጸምትን መንበረ ሰላማ ከሳቴ ብርሃን ከምኡውን ጉባኤ ሊቃውንቲ መንበረ ሰላማ ከሳቴ ብርሃን ላዕለዋይ ቤተ ክህነት ኦርቶዶክስ ተዋሕዶ ቤተ ክርስቲያን ትግራይ ብዘይ ዝኾነ ይኹን ወርሓዊ መሃያ ወይ ክፍሊት
ናጽ አገልግሎት ዝህቡ ዘለው ምዃኖም ካብዚ በተወሳኺ ሊቃነ ጳጳሳት ስራሕ ፈጸምቲ ኾኑ ጉባኤ ሊቃውንቲ መንበረ ሰላማ ከሳቴ ብርሃን ካብ ጽዕንቶን ድለላን ማህበረ ቅዱሳን ኮነ ካልኦት ውዳበታት ናጻ ኮይኖም ብሓደ ልቢ መኻሪ ብሓደ ቃል ተናጋሪ ብስጡም ፍቅርን ሓድነትን ዝሰርሑ ዘለው እምበር ዝተፈላለየ ዕላማን ባህግን ከም ዘይብሎም ተፈሊጡ ብኩሉ ፈታዊ ጽቡቕ ድጋፍ ክግበረሎም ንጽውዕ። ራብዓይ ሕጽረታት መሲሎም ዝረአዩ ጸገማት እንተሃልዮም ድማ ብቐጥታ ናብ ቢሮና ብዝቐረቡ ሓሳባት መሰረት ንምስትኽኻል ንድሕሪ ዘይንብል ምዃንና እናገለጽና ካብዚ ወጻኢ ኣብ ናይ ግሊ ሚድያታት ኮነ ኣብ ማሕበራዊ ሚድያ ዝጥቅዑ ዘይሃነጽቲ ጽሑፋት ነቶም ቀንዲ ጸላእቲ መንበረ ሰላማ ከሳቴ ብርሃን ኣጀንዳ ምቕባል ካብ ምዃን ሓሊፎም ኣብ ምዕባለ መንበረ ሰላማ ከሳቴ ብርሃን ላዕለዋይ ቤተ ክህነት ትግራይ ረብሓ ስለ ዘይህልዎም ኣብ ሚድያ እትነጥፉ ወገናት ኩልኹም ክትርድእዎ ብዝለዓለ ክብሪ ንሓትት። 5 ቅድስቲ ቤተ ክርስቲያንና ዘይውክሉ ውልቀ ሰባት ኣብ ሚድያታት ወፂኦም ኣብ ልዕሊ ኦርቶዶክስ ተዋህዶ ቤተ ክርስቲያን ትግራይ ዘርአይዎ ዘይግቡእ ድፍረት ናይ መንበረ ሰላማ ከሳቴ ብርሃን ጉባኤ ሊቃውንቲ መጋቢት 12/13/2015 ዓመተ ምህረት ብምልኣት ኣብ ዘካይድዎ ጉባኤ ነቲ ዝተሓላለፈ ስሑት ኣስተምህሮ መርሚሮም መልሲ ይሂቦምሉ ኣለዉ። እቲ ዝተውሃበ መልሲ በብብርኩ ዝቐርብ ምዃኑ እናገለጽና ምእመናን ይኹን ካህናት ብምስትውዓል ክትከታተሉ ንጽውዕ። 6 ውዕሊ ሰላም ፕሪቶሪያ መሰረት ብምግባር መሊኦም ሓራ ዘይወፁ ከባቢታት ትግራይ ካብ ሰራዊት ኤርትራን ዕጡቓት ኣምሓራን ሓራ ክወፁ ተመዛበልቲ ናብ መረበቶም ክምለሱ መንግስታት ፌደራልን ክልል ትግራይን ግቡእ ሓላፍነቶም ክዋፁ ጻውዒት ነቕርብ። 7 ኣብ ዞባ ደቡብ ትግራይ ኣብ ኣላማጣን ከባቢኣን ኣብ ዞባ ሰሜን ምዕራብ ትግራይ ኣብ ከባቢ ጸለምቲ ኣብ ልዕሊ ተጋሩ ዝግበር ዘሎ ሓዱሽ ምምዝባል ግፍዕን ዘይሕጋዊ ሰልፍን እናውገዝና መንግስቲ ፌደራል ብህፁፅ ደው ከብሎ ንጽውዕ። 8 ሕዚ ተጣይሹ ዘሎ ስግግር ምምሕዳር ትግራይ ጽቡቕ ናይ ስራሕ ዘመን ክኾነሉ እናተመነና ነቲ ብጸገም ረብሪቡ ዘሎ ህዝቢ ትግራይ ናብ ረሃዋን ቅሳነትን ዘሰጋግር ውሑስ ሰላም ዝህብ ግብራዊ ምንቅስቓስ ክገብር ጻውዒት ነቕርብ። ወስብሐት ለእግዚአብሔር። መንበረ ሰላማ ከሳቴ ብርሃን ላዕለዋይ ቤተ ክህነት ኦርቶዶክስ ተዋህዶ ቤተ ክርስቲያን ትግራይ መጋቢት 13/2015 ዓ.ም መቐለ ትግራይ።